السلام عليكم ورحمة الله وبركاته. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، السلام عليكم ورحمة الله وبركاته. ዝኸበርኩም ከምኡውን ዝኸበርክን ኩልኹም ኣብ ኩርናዓት ዓለም ትርከቡ ኣሕዋት ከምኡውን ኣሓትን፣ ሰላም ላህ ዓለይኩም ወረሕመቱላሂ ወበረካቱ እንዳበልኩ፣ ንእሽተይ ካብዚ ንገብሮ ዘለና ናይ ምንቅስቓስ ናይ ዳዕዋ ትምህርቲ ኣፍልጦ ናይ እስልምና፣ እንሻ ኣላህ መብርሂት ክትኸውን እዚኣ ሓጻር ቪድዮ እንሻ ኣላህ ብዛዕባ ፈድል ሰላት ዱሓ ካብ ኣሕዋትና ዝተሓተተት ቁሩብ ኣብርሃልና ዝበሉ ነይሮም። ስለዚ እዚኣ ቪድዮ እዚኣ እንሻ ኣላህ መውዱዕ ናይ ሰላት ዱሓ፣ እንሻ ኣላህ። أسأل الله سبحانه وتعالى أن يوفقنا لما يحبه ويرضاه. ሰላት ዱሓ፣ ሰላት ዱሓ ቅድሚ ኣብቲ ሓዲስ ምእታወይ ቁሩብ ተዘክሮታት ንድሕሪት ክመልሰኩም፣ እቲ ዝዓበናሉ፣ እቲ እንፈትዎ፣ ክንደይ ምሁራትን ጀጋኑን ዘፍረየ ከባቢ ኣኽርያ፣ ኣብ እዋን ሰዓት 10፣ 9:30 እቲአን ውሕሉላት ኣዴታት ከምኡውን ዓባያትና፣ ረቢ ኣጅሪ ክተበለን ነሰብኡተን፣ ሰላቶም ሱብሒ ሰጊዶም፣ ኢሽራቆም ሰጊዶም፣ ገዝኦም ምስ መጹ፣ ንሳተን ከኣ ቡነን ኣፍሊሐን፣ ቁርሰን ገይረን ከፋንውኦም፣ ምስ ኣፋንውኦም፣ ከባቢ 9:30 10 ቆልዑ ኮይና፣ እንተ ደኣ ተላኢኽካ ኸድካ ብገዛውቲ ኮፍ ኢልካ፣ ማሻ ኣላህ፣ በዓል ኣደይ ስዕዲ፣ ኣደይ ሳዕድያ፣ ኩላተን እዚአን ጥዑማት ኣዴታት፣ ገሊአን ኣብ ትሕቲ ጽላል ናይ ገዝአን፣ ገሊአን ኣብ ትሕቲ ናይ ዘቢብ ዳስ ኮፍ ኢለን፣ ኣቡሩቐን ሒዘን ውዱእ ክገብራ፣ እዚ ናይ በዓለይ ተዘክሮ ዘለኒ፣ ኣብዚ እዋን እዚ ሰዓት 9:30 10 ውዱእ ገይረን ክሰግደን ንርኢ ነርና። ዓጂብ ዝኸውን ንዓይ ሜይቢ ወይ ከኣ ንስኻትኩም ከማይ ትኾኑ፣ እዚኣ ሰላት እዚኣ ናይ ዓበይቲ ኮይና ጥራሕ እያ ትስምዓና ነይራ። ስፔሻሊ ኣነ፣ ሰዓት 10 ትስገድ ሰላትሲ እዚኣ ናይ ዓበይቲ ጥራሕ ኢለ ዓብየ፣ ብዙሕ ኣፍልጦ ኣይነበረንን። እዚ ዓይነት እዚ ገይረን ዝመሃራና ብኣክሽን ኣዴታትና፣ ዓባያታትና፣ ከምኡውን ኣቦታትና፣ ኣቦሓጎታትና፣ ማሻ ኣላህ፣ እቲ ሰላቶም ኢሽራቕ ሰጊዶም መጺኦም፣ ቁርሶም ቆሪሶም፣ እንደገና ቡኖም ኣስትየን መሰፋንዎኦም፣ ከምዚ ዓይነት ኣክሽን ኣብቲ ከባቢታት ከዘክረኩም ኢለ ንድሕሪት፣ እዚ ጥዑም ዝኾነ ላይቭ ዝኾነ ትምህርቲ ዝዓመላሉ፣ ረቢ ጀዛ ይሃቦም ኣቦታትናን ኣዴታትናን ኣባሓጎታትናን ዓባያታትናን፣ ናይ ብምሉኦም፣ እዚ ፍርያት ናትና ይኹን ኣብዚ በጺሕናዮ ዘለና ብናታቶም በረካን ብናታቶም ትኽክል መንገዲ ብምኻድ እዩ እሞ፣ እዚ ዓይነት ሰላት እዚ ንርእየን ዝነበርና ኣዴታትና፣ እዚ ሰላት እዚ ሰላት ዱሓ ይበሃል። صلاة الضحى في الصحيحين من حديث عائشة رضي الله عنها قالت: كان النبي صلى الله عليه وسلم يصلي صلاة الضحى أربعا ويزيد ما شاء الله. في الصحيحين ቡኻሪ ሙስሊም ነቢ ዓለይሂ ሰላቱ ወሰላም ይብላ ኣዴና ኡመና ዓኢሻ ረዲየላሁ ዓንሃ፣ ረሱል ሰለላሁ ዓለይሂ ወሰለም ሰላት ዱሓ ይሰግዱ ነይሮም ኣርባዕተ፣ ካብኡ ኸዓ ዝደለይዎ ኣላህ ስብሓነሁ ወተዓላ ዝወፈቖም ይብላና። ደሓር፣ ሓዲስ ፊ ሰሒሕ ሙስሊም መጺና ዘሎ፣ ነቢዩ ዓለይሂ ሰላቱ ወሰላም እንታይ ኢሎም? يصبح على كل سلام أحدكم صدقة. فتسبيحة صدقة، وتهليلة صدقة، وتكبيرة صدقة، وتحميدة صدقة، أمر بالمعروف صدقة، والنهي عن المنكر صدقة، ويجزئ ذلك ركعتان يركعهما من الضحى. እዚ ሓዲስ ዓብዪ ሓዲስ፣ ነቢ ዓለይሂ ሰላት ወሰላም ዝበሉና፣ እዚ ሰላት ዱሓ ናይ ኣካላትና ክንትስእ እንከለና ንግሆ ኣላህ ስብሓን ወተዓላ ዓይንኻ ከምቲኣ ዝገደፍካያ ገይሩ ሂቡካ፣ ኣፍንጫኻ ከዛሊክ፣ ኣፍካ ከዛሊክ፣ ኩሉ ጥዕናኻ ብምሉኡ ክትስእ እንከለኻ ምሳኻ ረኺብካዮሲ ነዚ ኣካላትካ ኩሉ ሹክሪ ከተብጽሕ ንጎይታ ኣላህ ስብሓን ወተዓላ ኣልሓምዱሊላህ ክትብል ይግብኦ እዩ። እዚ ዓይኒ እዚ ዝሃበኒ፣ እዚ ፍንጫ እዚ ዝሃበኒ፣ እዚ እግሪ እዚ ዝሃበኒ ንምንታይ? ኣሕዋት ከምኡውን ኣሓት፣ ናይ ሓንቲ ዓይኒ ጥቕሚ እቲ ዓይኒ ዝሰኣነ እዩ ዝፈልጣ። ወከዛሊክ ናይ ጠጠው ኢልካ ምኻድ እቲ ዘይንቀሳቐስ እዩ ዝፈልጥ። እቲ ናይ ምትንፋስ ጥቕሚ ዝፈልጥ እቲ ብኦክሲጅን ተሓጊዙ ዝትንፍስ እዩ ዝፈልጥ። ስለዚ ብምሉኡ ናይ ኣካላትና 360 መፋስል ኣለዎ ኢሉ ኣብ ሓዲስ ነቢ ዓለይሂ ሰላቱ ወሰላም። ሓደ ኣካላትና 360 ፓርትታት ዝኽፈል ኣሎ። ስለዚ ነዚ ብምሉኡ እዚ ሰደቓ ክነውፅእ እንተ ደኣ ኮይንና ረካዓተይን ኩሉ ሱብሓነላህ እንተ ደኣ ኢልና ነዓም ሰደቓ እዩ። ኣልሓምዱሊላህ እንተ ደኣ ኢልና ሰደቓ እዩ። ኣላሁ ኣክበር እንተ ደኣ ኢልና ሰደቓ እዩ። ኣምር ቢልማዕሩፍ ንሰባት ጽቡቕ ነገር ክንዛረብ እንከለና ክንምህር እንከለና ሰደቓ እዩ። ወከዛሊክ ናሂ ዓኒል ሙንከር ሕማቕ ትገብር ኣለኻ፣ እዚ ሕማቕ እዩ ኢልካ ከኣ ንሰባት ብጽቡቕ ክትምህር ከኣ ሰደቓ እዩ። እዚ ኩሉ ክትገብር ግን ብዙሕ ግዜ የድልየካ፣ ብዙሕ ጻዕሪ የድልየካ፣ ግዜ የድልየካ። ግን ነዚ ኩሉ እዚ ዘጠቓልል ናይዚ ብምሉእ ኣካላትና እዚ ታክስ ወይ ከዓ ግብሪ ንረቢ ስብሓን ወተዓላ ሹክር ንምሃብ እዚአን ረካዓታን ክልተ ረካዓተይን እዚአን እንተ ደኣ ሰጊድና እንታይ ይኾነልና? ኣላህ ስብሓንሁ ወተዓላ ክንዲ ሹክሪ ዘውፃና ነዚ ኩሉ ኣካላትና ኢሎም ነቢ ዓለይሂ ሰላቱ ወሰላም። ስለዚ ኣሕዋት ከምኡውን ኣሓት ነቢ ዓለይሂ ሰላቱ ወሰላም እንታይ ኢሎም? لا يصليها إلا أواب وهي صلاة الأوابين። ነቢ ዓለይሂ ሰላቱ ወሰላም في صحيح مسلم ነቢ ዓለይሂ ሰላቱ ወሰላም እንታይ ኢሎም? እዚ ሰላት እዚ ሰላት ኣልኣዋቢን ይበሃል። እዚ ሰላት ዱሓ እዚ ሰላት ኣልኣዋቢን ይበሃል። ሰላት ኣልኣዋቢን ማለት كثرة الرجوع إلى الله سبحانه وتعالى። እቲኦም ንረቢ ቀጺሎም ቀጻሊ ዝምለሱ፣ ቀልጢፎም እንተ ደኣ ተጋግዮም ቀልጢፎም ዝምለሱ፣ እዚ ናታቶም ሰላት እዩ። ስለዚ እዚ ወቕቱ ክንዛረብ መዓስ ይጅምር? ወቕቱ ልክዕ ካብ ጸሓይ ምስ በረቐት፣ ጸሓይ ምስ በረቐት 15 ደቂቕ ተጸቢና፣ ቀድሪ ረምሕ ምስ ኮነት 15 ደቂቕ ይብሉ ዑለማ ግዜ ናታ። ስለዚ ሳን ራይዝ ጸሓይ ምስ ወጸት ምስ በረቐት 15 ደቂቕ ጸኒሕና፣ ድሕሪኡ ሰላት እንታይ ይጅምር? ሰላት ኣዱሓ ይጅምር። መጨረሽትኡ መዓስ እዩ? ናቱ መጨረሽታ ካብ ዙህሪ፣ ቅድሚ ዙህሪ ምእታዉ ዘሎ 15 ደቂቕ፣ ኣብቲ ሙንተሰፈ ነሃር ምስ ኮነ፣ ካብኡ ዘሎ ቅድሚኡ 15 ደቂቕ ቅድሚ ዙህሪ ምእታዉ ከኣ እንታይ ይኸውን? ናይ መጨረሻ ግዜ ናይ ሰላት ዱሓ እዩ። እቲ ዝበለጸ ኢሎም ነቢ ዓለይሂ ሰላቱ ወሰላም፣ ዝበለጸ ክትሰግዳ ሰላት ዱሓ ኣብቲ ጸሓይ ምርር ትብለሉ። ኣብቲ ጸሓይ ምርር ከምዚ 11ን ፈረቓን ፋዱስ ኣብዚ ከባቢ እዚ 10ን ፈረቓን ኣብዚ ከባቢ እዚ ክትሰግድ ሃዛ ኣፍደል። ክንደይ እዩ ፍቀድ ክትሰግድ? ነቢ ዓለይሂ ሰላቱ ወሰላም ከምዚ ሓዲስ ብሳሒሕ ሙስሊም ዝበሉና ነቢ ዓለይሂ ሰላቱ ወሰላም ክልተ ረክዓተን ኢሎም። ስለዚ ክልተ እንተሰገድካ እኹል እዩ። ኣርባዕተ እንተሰገድካ ነቢ ዓለይሂ ሰላቱ ወሰላም ከማ ራወት ዓኢሻ ረዲየላሁ ዓንሃ ኣርባዕተ ይሰግዱ ነይሮም። ወከዛሊክ ነቢ ዓለይሂ ሰላቱ ወሰላም ፊ ፈትሒ መካ ሸሞንተ ሰጊዶም። ዑለማ የቁሉ ሸኽ ዓብዱልዓዚዝ ቢን ባዝ ረሒመሁላህ ለይሰ ለሁ ሓድ፣ ክትሰግድ ትኽእል ኢኻ ረቢ ዝሃበካ ካብ ክልተ ጀሚርካ፣ ወላኪን ብተስሊመተይን ክልተ ረክዓተይን ትሰግድ ኣሰላሙ ዓለይኩም ትብል፣ ወከዛሊክ ክልተ ረክዓተይን ትሰግድ እንደገና ሰላሙ ዓለይኩም ትብል። ስለዚ ኣሕዋት ኣሓት እዚኣ ንእሽተይ ነገር ናይ ብምሉእ ኣካላትና ንረቢ ስብሓን ወተዓላ ሹክር ከም ዘብጻሕና ስለ ዝኾነት ኣብ ደይሊ ላይፍ ናትና ነእትዋ። ግዜ ትወስደልናን እያ። ወላሂ ሓንቲ ግዜ ኣይትወስድን እያ። እንታይ እያ ተድሊ? ካባና ብተግባር ክንትስእ፣ ዓዚማ ክህልወና። ስለዚ እዚ ዓይነት እዚ ኣጅሪ ሰላት ኣልኣዋቢን ዝኾነት ሰላት ኣዱሓ እቲኤን ኣዴታትናን ዓባያታትናን ኣቦታትናን ኣቦሓጎታትናን ብላይፍ ዝመሃሩና፣ እዚ ኸኣ መሊስና ኑርን ዓላ ኑር፣ ዕልሚ ኸኣ እንተ ደኣ ሰሚዕካሉ፣ ብዕልሚ ኸኣ እንተ ደኣ ተሓጊዝካ ፈሊጥካዮ፣ ማሻኣላህ፣ ካብቲ ዝነበረካ ፍልጠት ንላዕሊ ኮይኑ፣ እቲ ዘለካ ማሻኣላህ ኣብ ተግባር ተውዒልካዮ ከኣኒ፣ ኣላህ ስብሓነሁ ወተዓላ እንታይ ይገብረልካ? እዚ ናይ ሙሉእ መዓልቲ ኣጅሪ ኣላህ ስብሓነሁ ወተዓላ ይህበካ፣ ናይ ኣካላትና ማለት እዩ። ነቢ ዓለይሂ ሰላቱ ወሰላም ፊ ትርሚዚ፣ ሰሓሑ ሸይኽ ኣልኣልባኒ ረሒመሁላህ፣ የብኒ ኣደም ኣርካዕ ሊ ኣርበዓን ኣወለ ነሃር ኣክፊከ ኣኺራ ድበሉና ፊ ሓዲስ ኣልቁድሲ፣ ነቢ ዓለይሂ ሰላቱ ወሰላም የርዊ ዓን ረቢሂ ጀለ ጀላሉህ እንታይ ኢሎም? ኣላህ ስብሓነሁ ወተዓላ፣ ኣንታ ወዲ ኣደም፣ ኣንታ ባርያ ናተይ፣ ኣርባዕተ ስገደለይ፣ ናይ መጀመርያ፣ ናይ መጀመርያ ማለት ናይ መጀመርያ መዓልቲ፣ ከምዚ ንግሆ ማለት እዩ። ከምዚ ንግሆ፣ ከምዚ ዝበልናዮ ሰዓት 10፣ 11፣ ኣርባዕተ ረክዓ ስገደለይ፣ ናይ ብምሉኡ መዓልቲ ኣነ ክኾነልካ እየ ይብለና ኣላህ ስብሓነሁ ወተዓላ። ያዕኒ ሽግር የብልካን፣ ድሕሪኡ ብዙሕ ነገር ኣይጠልበካን ይብለካ ኣሎ ኣላህ ስብሓነሁ ወተዓላ። ኣላህ፣ ኣላህ፣ ኣሕዋት፣ ኣሓት፣ እዚኣ ረክዓተይን እንተ ደኣ ተሃኪና፣ እንተ ደኣ ወላም ይፍቀድ እዩ፣ ሽግር የለን። ክልተ ከማን ሰገድና እኹል እዩ፣ እኹል እዩ። ክልተ ኣብ ስራሕ ኣለኻ፣ እንታይ ኣለካ? ብሬክ ኣለካ። ኣብ ዓዲ ዘለና ማሻኣላህ እንታይ እያ ተድልየና? ምትሳእ እያ ተድልየና። ከምቲኤን ማሻኣላህ ኣዴታትና ዓባያታትና ንርእየን ዝነበርና ኩሉ ወጋጊነን ረክዓተይን ዝሰግድኣ ዝነበራ፣ ኣርባዓ ረክዓ ዝሰግዳ ዝነበራ፣ ንሕና ከኣኒ ናታተን ውሉድ ተረከብቲ ኢና። ወከዛሊክ ሱና ሕያእ ንምግባር ዝዓበየ ከኣ ነቢ ዓለይሂ ሰላቱ ወሰላም እንታይ ዝገበሩና፣ ዝመሃሩና፣ ዝነገሩና ስለ ዝኾነ፣ እዚ ሰላተ ዱሓ እዚ ኣብ ህይወትና ንግበሮ። ኢንሻኣላህ፣ ኣይነቋርጽ፣ ኣይነቋርጽ ዝበልክዋ እቲኣ መልእኽቲ እዚኣ እያ ብዛዕባ ሰላተ ዱሓ። أسأل الله سبحانه وتعالى أن يوفقنا لما يحبه ويرضاه، وصلى اللهم وسلم وبارك على سيدنا محمد وعلى آله وصحبه وسلم، والحمد لله رب العالمين، والسلام عليكم ورحمة الله وبركاته.